ሰራዊት ትግራይ ንዝማረኸም ኣባላት ሰራዊት ምክልኻል ብሰብኣዊነት ይሕዝ ከም ዘሎ ተገሊጹ። ኣብ ትግራይ ወጥሪ ክሃድእ ጻውዒት ቀሪቡሎ። ኣብ ትግራይ ኣብ መንጎ ሓይልታት ፌደራልን ሓይልታት ትግራይን ዳግመ እንጽላልዩ ዘሎ ወጥሪ ስዒቡ ከቢድ ዓለም ለኻዊ ሻቕሎት ፈጢሩሎ። ብኣቶ ጌታቸው ረዳ ዝምራሕ ሰልፊ ስምረት ሕወሓት ኣብ ዓፋርን ጎንደርን መጥቃዕቲ ወጢኑሎ ክብል ከሲሱ። ነቲ ተፈጢሩ ዘሎ ስጋት ኩናት ስዒቡ ኣብ ትግራይ መሰረታዊ ሸቐጣትን ቀረባትን ከቢድ ወሰኽ ዋጋ ዝገብሩ ዘለዉ ኣካላት መጠንቀቕታ ተዋሂቡሎ። ኣብ ትግራይ ተቋሪጹ ዝጸንሐ ዕደና ወርቂ ክጅመር እዩ ተባሂሉ። ንምንቅስቓስ ነፈርቲ ኩናት ኤርትራ ዝምልከት ሓድሽ ሓበሬታ ወፂሎ። ነዚኣቶምን ካልኦት ኣገደስቲ ምዕባለታትን ሒዝና ኣለና። ሰላም ከመይ ትህሉ ዝኸበርኩም ተኸታተልትና። እዚ መቓልሕ ቲቪ እዩ። ኣብ ዝተፈላለዩ ኩርናዓት ዓለም ኮይንኩም ዜናታትና ትከታተሉ ዘለኹም ክቡራት ተኸታተልትና ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኢና ብቐንዲ ነጥብታት ጀሚርናዮ ዘለና። ናብ ዝርዝሮም ክነስግረኩም ክሳብ መወዳእታ ተኸታተሉና። ሰራዊት ትግራይ ንዝማረኸም ኣባላት ሰራዊት ምክልኻል ብሰብኣዊነት ይሕዝ ከም ዘሎ ተገሊጹ። ኣብ ግንባር ጸለምቲ ዝተኻየደ ወታደራዊ ምንቅስቓስ ስዒቡ ሰራዊት ትግራይ ዝማረኸም ኣባላት ምክልኻል ኢትዮጵያ ብሓልዮትን ብሰብኣዊ መንገዲ ከናኸኖም ከም ዘሎ ተፈሊጡ። ብመሰረት ካብቲ ግንባር ዝበጽሐና ሓበሬታ እቶም ተማሪኾም ዘለዉ ኣባላት ሰራዊት ምክልኻል ኣብቲ ግጥም ዝተገበረሎም ኣተሓሕዛ ሰብኣዊነት ዝተመልኦ ምዃኑ ኣረጋጊጾም። ኣብቲ ግንባር ዝተማረኹ ወታደራት ኣብ ካልኦት ቦታታት ንዝርከቡ ብጾቶም ኣብ ዘመሓላለፍዎ መልእኽቲ ሰራዊት ኢትዮጵያ ካብ ሒዝዎ ዘሎ ናይ ትግራይ ግዝኣታት ብሰላም ክወፅእ ተመዛበልቲ ወገናት ናብ መረበቶም ክምለሱ ዕድል ብምሃብ ተሓባባሪ ክኸውን ካብ ዘየድሊ ደም ምፍሳስ ብምቁጣብ ህይወቱ ብምዕቃብ ካብቲ ከባቢ ክርሕቕ ጻውዒት ኣቕሪቦም። እቶም ምሩኻት ካብ ዝሓለፈ ተመክሮ ብዘይምምሃሮም ከም ዝተጣዓሱ ዝሓበሩ ምንጭታትና እቲ ዝተፈጥረ ብሰላማዊ መንገዲ ክፍታሕ ከም ዝነበሩን ሕጂ ግን ኣብ ኢድ ሰራዊት ትግራይ ኮይኖም ብግቡእ ይእለዩ ከም ዘለዉ ገሊጾም ኣለዉ። ኣብ ትግራይ ዝለዓለ ህድኣት ክግበር ጻውዒት ቀሪቡሎ። ኣቦ ወንበር ኮሚሽን ሕብረት ኣፍሪቃ መሐመድ ዓሊ የሱፍ ኣብ ገለ ክፋላት ትግራይ ዝግንፍል ዘሎ ኩነታት ብቐረባ ይከታተሉ ከም ዘሎን ኣብ ቀረባ እዋን ብዘጋጠሙ ምዕባለታት ዓሚቕ ስክፍታ ከም ዝተሰምዑን ገሊጹ። እቲ ኣቦ ወንበር ብ2 ሕዳር 2022 ኣብ ፕሪቶርያ ዝተኸተመ ብሕብረት ኣፍሪቃ ዝተመርሐ ስምምዕነት ቀዋሚ ምቁራጽ ተጻብኦታት ንምሕላው ኣገዳስነቱ ልዑል ከም ዝኾነ ደጊሙ ኣስሚሩሉ ኣሎ። ኩሎም ወገናት ክረጋግዑ ሕድሕድ ምትእምማኖም ከላሕልሑ ካብ ዝኽእሉ ነገራት ክቁጠቡ ከምኡውን እቶም ገና ዘይተፈጸሙ ኣብ ውዕሊ ፕሪቶርያ ዝነበሩ ጉዳያት ብሃናፂ ዘተ ክፍትሑ ከም ዘለዎም ብምግላጽ ንግዴታታትን መንፈስን ውዕሊ ፕሪቶርያ ኣብ ውዕሊ ፕሪቶርያ ዝተቐመጡ ነገራት ብሃናፂ ዘተ ክፍትሑ ከም ዘለዎም ብምግላጽ ንግዴታታትን መንፈስ ውዕሊ ፕሪቶርያ ሙሉእ ብምሉእ ንክኽተሉ ጻውዒት ኣቕሪቡሎ። ሕብረት ኣፍሪካ ውዕሊ ፕሪቶርያ ብምልኣትን ኣድማዕን መንገዲ ንምትግባር ዘለዎ ጽኑዕ ተወፋይነት ደጊሙ ዘረጋገጸ ኮይኑ ኣብ ምውሓስ ሰላምን ዕርቅን ንኹሎም ወገናት ዝህቦ ደገፍ ከም ዝቕጽልህ ገሊጹ። እዚ ሕብረት ብመንገዲ ላዕለዋይ ፓነል ኢትዮጵያ ኣቢሉ ኣብ መንጎ ክልቲኦም ሓይልታት ምትሕብባርን ምትእምማንን ንምፍጣር ኣብቲ ክልል ቀጻሊ ሰላምን ምርግጋዕን ንምንጋስ ድሉው ከም ዝኾነ እዩ ገሊጹ ዘሎ። መገሻ ጀነራል ታደሰ ወረደ ናብ አዲስ አበባ ዝምልከት ሓድሽ ሓበሬታ ወፂኡ። ፕሬዝደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ኣብ መንጎ ሰራዊት ትግራይን መከላከያ ሰራዊት ሃገርን ተፈጢሩ ዘሎ ወጥሪ ኣመልኪቱ ንጹር ቅዋሙ ገሊጹሎ። ብመሰረት ጸብጻብ ኣውራምባ ታይምስ እቲ ዘሎ ግጭት ናብ ሙሉእ ኩናት ከዓቢ እዩ ዝብል እምነት ከም ዘይብሉ ብምግላጽ ሚድያታት እቲ ኩነታት ካብ ምግዳድ ክቁጠቡ ኣተሓሳሲቡሎ። ብተወሳኺ ፕሬዝደንት ጊዜያዊ ምምሕዳር ትማል ሐሙስ ምስ ብሄራዊ ተሃድሶ ኮሚሽን ብምዝራብ ናብ አዲስ አበባ ተጸዊዑ ናይ ምኻድ መደብ ዝነበሮ እንትኾን ይኹን እምበር መንገዲ ኣየር ኢትዮጵያ ናብ ትግራይ ዝገብሮ በረራ ምቁራጹ ስዒቡ ናብ አዲስ አበባ ዝግበር ዝነበረ ጉዕዞ ከም ዝተሰረዘ ምፍላጥ ተኻኢሉሎ። ካብ ዝተወሰኑ ከባቢታት ትግራይ ኣብ መንጎ ሓይልታት ትግራይን ሰራዊት መንግስቲ ፌደራልን ግጭት ከም ዝተኻየደ ኣብ ዝስምዐሉን ስጋት ሓድሽ ግጭት ኣብ ዘንጸላለወሉን እዋን መንገዲ ኣየር ኢትዮጵያ ካብ አዲስ አበባ ናብ ከተማታት ትግራይ ይካየድ ዝነበረ በረራታት ካብ ሐሙስ 21 ጥሪ ጀሚሩ ከም ዝተሰረዘ ተፈሊጡ እዩ። ብኣቶ ጌታቸው ረዳ ዝምራሕ ሰልፊ ስምረት እውን ሕወሓት ኣብ ከባቢታት ዓፋርን ጎንደርን መጥቃዕቲ ወጢኑ ከም ዘሎ ኣጠንቂቑ። ኣማሃሪ ቀዳማይ ሚኒስትር ኣብ ጉዳያት ምብራቕ ኣፍሪካ ኣቶ ጌታቸው ረዳ ተቃዋሚ ውድብ ዲሞክራሲያዊ ስምረት ትግራይ ድሕር ጉጅለ ክብል ዝፀውዖ ሕወሓት ክልል ዓፋርን ጎንደርን ዘዳብብ ከባቢታት ዕላማ ዝገበረ መጠነ ሰፊሕ መጥቃዕቲ ንምፍጻም ምድላዋቱ ሙሉእ ብምሉእ ወዲኡ ተኽሲ ጀሚሩ ክብል ከሲሱ።
أتي جوجلا نسممعنت بريتوريا بقلتي كم زتحاسة زخسسة سمرت كبرتي أزوارات كابتي زغربلون زتحابقلون بوتاتات أوتيو ناب كللات أمحاران عفارن يتقعو يزلو كبل قاليزو سلفي سمرت أتي مقلتيو إذي وتهدراوي سرحي تحقن سرعاتن كمون ملو بملو نوعلي بريتوريا بمتحس زكايد مخانو زتقاسة خوينو أتي جوجلا ناتي كوينات من الشعبيات حبابيرو زكايدو زلو يكبل كاتيسو أبزوان بقلباب جزءاتاوي حدنت بكل أنفت وجه نملع مقرراباتو أطفيفو نوتن كينات قداماويان حالتات كفتم منغست إثيوبيا ببرت كعلو يهقنلو كبليو كسيسو سمرت እዚ ከምዚሉ ከሎ ኣይተ ጌታቸው ረዳ ሎሚ ኣብ ዝካየድ ዘሎ ኩናት ከቢድ መስዋዕትነት መናእሰይ ትግራይ ኣጋጢሙ ብምባል ውግእ ብህፁፅ ደው ክብል ፀዊዑ ኣሎ ሰላማዊ ዝርርብ ክግበር እውን እዩ ኣቶ ጌታቸው ፀዊዑ ተቕሪቡ ውግእ ደው ይበል መናእሰያት ይድሓኑ ኣብ ትሕቲ ዝብል ስፍሕ ዝበለ መልእኽቲ ኣብ ማሕበራዊ ገጹ ዘካፈለ እቲ ሚኒስትር ፀማም ፖለቲካዊ ቅዋም መሪሕነት ትግራይ ዝበሎ ኣብ ዝሕዚ እዋን ዝኸድዎ ዘለው ናይ ዕብዳን መንገዲ ካብ ቅድሚ ሕዚ ንህዝቢ ትግራይ ካብ ዝኸፈልናዮ ዋጋ ንላዕሊ ከም ዘኽፈሎም ኣብ ዝሓለፈ 4 መዓልትታት ዝምዕብል ዘሎ ጥፍኣት መርኣያ እዩ ብምባል ከቢድ ኩነታት ከም ዘሎ ገሊጹ ኣይተ ጌታቸው ኣብ ትግራይ ተቋሪጹ ዝጸንሐ ዕደና ማዕድናት ክቕጥል ከም ዝወሰነ ሓይል ዕማም ዕደና ትግራይ ኣፍሊጡ ካቢኔ ጊዜያዊ ምምሕዳር ትግራይ ኣብ ዕደና ዝረኣዩ ዝነበሩ ገዘፍቲ ጸገማት ንምቕራፍን ናብ ስርዓት ንምእታው ተሓሳቢ ዝገበረ ሓይል ዕማም ዕደና ኣጣይሹ ናብ ስራሕ ከም ዝኣተወ ይፍለጥ ዝበለ ሓይል ዕማም ዕደና ትግራይ ሕዚ ብመሰረት ዝተቐመጡ ሕጋዊ መስርሓት ክቕጥል ተወሲኑሎ ይብል ስለዝኾነ እቲ ሓይል ዕማም 3 ነሓሰ 2017 ዓ.ም ስሩዕ ኦሪንቴሽን ንመዳርግቲ ኣካላት ሂቡ ኩሎም ስራሕቲ ማዕድን ጠጠው ኢሎም እናጣረየ ዝጸንሐ እንትኾን ሕዚ ቢሮ ማዕድን ዓርሱ ክኢሉ ስራሕቲ ንምጅማር ዘኽእል ኩነታት ስለ ዘሎ ጠጠው ኢሎም ዝጸንሑ ስራሕቲ ቅድም ኢሎም ብዝወረዱ ማንዋላት መሰረት ካብ 25 ጥሪ 2018 ዓ.ም ስሩዕ ስራሕ ዝጅምር ምዃኑ ኣፍሊጡሎ ሓይል ዕማም ዕደና ትግራይ ኣብ ልዕሊ ኣብ መሰረታዊ ሸቐጣት ብዘይ ምኽንያት ዘይሕጋዊ ወሰኽ ዋጋ ዝገብሩ ውሱናት ስሱዓት ነጋዶ ሕጋዊ ስጉምቲ ከም ዝወስድ ጊዜያዊ ምምሕዳር ትግራይ ኣፍሊጡ ኣብዚ እዋን ኣብ ትግራይ ዝርከቡ ውሱናት ስሱዓት ነጋዶ ኩናትን ወረ ኩናትን ብምንጻሕ ኣብ ልዕሊ ህዝቦም ብዘሰክፍ ኩነታት ኣብ መሰረታዊ ሸቐጣት ዘይተደለየ ወሰኽ ዋጋ ምውሳኽ መሰረታዊ ሸቐጣት ብምሕባእን ህዝቢ ንዘይተደለየ ወጻኢታትን ምጭንናቕን እናፈጠሩሉ ይርከብ ብምዃኑ ድማ መንግስቲ ነዚ ብምርዳእ ኣብ ልዕሊ ነዚ መነወሪ ተግባር ኣብ ምፍጻም ዝተዋፈሩ ስሱዓት ነጋዶን ተሓባበርቶምን ዘየማትዕ ሕጋዊ ስጉምቲ ከም ዝወስድ ብምርዳእ ካፍቲ ጭካነ ዝተመልኦ መነወሪ ተግባሮም ክቁጠቡ ኣፍሊጡሎ ሕብረተሰብ ድማ ብዘይ ምኽንያት ኣብ ልዕሊ መሰረታዊ ሸቐጣት ወሰኽ ዋጋ ኣብ ልዕሊ ዝገበሩ ብዘይካን ውልቀ ረብሖም ጥራሕ ዘቐድሙ ፀገም ሕብረተሰቦም ዘይንታዮም ዝኾኑ ስሱዓት ነጋዶ ኣብ ዝግበሩ ሕጋዊ ስጉምቲ ብሓበሬታ ሓጋዛይ ክኸውን ፀዊዑ ንምንቅስቓስ ነፈርቲ ኩናት ኤርትራ ዝምልከት ሓድሽ ሓበሬታ ወፂኡ ኣብ ዝሓለፉ መዓልትታት ቀዳማይ ሚኒስትር ኣብይ ኣሕመድ ኣብ ጥንብል ምስረታ በዓል 9 ዓመት ሓይሊ ኣየር ሃገሩ ኣብ ዘስምዖ ሽም ከይጠቐሰ ኣብ ሚግ 21 ደው ኢለን ዘለዋ ሃገራት ክብል ተሰሚዑ እዩ እዚ ድማ ብቐጥታ ነታ ምስ ሃገሩ ኣብ ከቢድ ወጥሪ ትርከብ ኤርትራ ዘነጻጸረ እዩ ብምባል ኤርትራውያን ክቆጥዑን ዝተፈላለዩ ግብረ መልሲ ክህቡን ይስምዑ ነይሮም እዮም ቢቢሲ ኣብዚ ዙርያ እዚ ጉዳይ ዳህሳስ ብምግባር ንሓደ ንኣስታት 20 ዓመታት ካፒቴን ሓይሊ ኣየር ኤርትራ ኮይኑ ዘገልገለ ኤርትራዊ ኣዘራሪቡ እቲ ካፒቴን ዘረባ ኣብይ ብቐጥታ ንሓይሊ ኣየር ኤርትራ ዘነጻጸረ እዩ ዝብል ግምት የብለይን ምክንያቱ ንትሕዝቶት ሓይሊ ኣየር ዝገልጽ ስለ ዘይኮነ እዩ ዝብል ንሱ ነዚ ከብርህ እንከሎ ድማ ሚግ 21 ነፈርቲ ውግእ ብመሰረቱ ኣብ እዋን ደርጊ እየን ነይረን ድሕሪ ናጽነት ኣብ ዝተመስረተ ውልዱ ሓይሊ ኣየር ኤርትራ ዝጸንሐት ሓንቲ ሚግ 23 እያ ነይራ ካልኦት መምሃር ነፈርቲ ድማ ነይረን ኢሉ ይዘረድእ እቲ ኤርትራዊ ካፒቴን ኣብ ዘረብኡ እዛ ሚግ 23 ብዙሕ ግዜ ብኣዛዚት ሓይሊ ኣየር ዝነበረ ሃፍተ ጽዮን ሓድጉ ትበርር ምንባራ ብዙሕ ሰብ ዝዝክሮ እዩ ይጠቅስ ኩናት ኢትዮ ኤርትራ ተወሊዑ ነፈርቲ ኢትዮጵያ ኣብ ኣስመራ መጥቃዕቲ ድሕሪ ምፍጻመን ሃብተ ጽዮን ተላይሉ ግብረ መልሲ ዝሃበላ ነፋሪት እዛ ሚግ 23 እያ ኢሉ ይቐጽል ስለዚ ኣብ እዋን ምስረታት ሓይሊ ኣየር ን30 ዓመታት እውን ሚግ 23 እምበር ሚግ 21 ዝበሃላ እውን ኤርትራ ኣይነበርኣን ኢሉ ኣብሪሁ ኣብይ ኣብ መደርኡ ኢትዮጵያ ኣዝየን ምዕቡላት ነፈርቲ ውግእ ዓጢቓ ከም ዘላን ቀጻል ምዕባለ ትግስግስ ከም ዘላን ሓቢሩ ምንባሩ ይዝከር ዝኸበርኩም ብተኸታተልቲ ዜናታትና ነዚ ሰዓት ዝበልናዮም ሓደሽቲ ምዕባለታት እዋናዊ ዜናታትን ኣብ ዝዛዚልና ኣለና ንምክትታልኩም ነመስግን ሰላም